ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ለማዓንቲ መደበይ ክኣቱ። ኣብ ናይ ለማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም እመጽእ ኣለኹ። ናይ ለማዓንቲ መደበይ ዘልዕሎ ደቂ ተባዕትዮ ካብ ደቂ ኣንስትዮ ንደልዮ ነገርን እንተረኺቦሞ ድማ ናብ ካሊእ ጓል ኣንስተይቲ ንኸይኸዱን ኢቭን ንኸይርእዩ ዝገብሮም ነገራት ክንርኢ ኢና። እስካብ ናይ መደበይ ፍጻመ ሓቢርኩምኒ ጽንሑ። ነዚ ቻነል ሓደሽቲ ዝኾንኩም ሳብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ጾታዊ ርክብ፣ ናይ ጥዕና፣ ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንክትኮኑ ብኽብሪ ንሓትት። መደብና ናብ ብዙሓት ሰባት በጺሑ ብዙሓት ኣሕዋትና ትምህርቲ ንክወስድሉ ላይክ ጌርኩም ጀምርዎ። ስድራ ዝኾንኩምኒ እንዳመስገንኩ ናብ መደበይ ክምለስ። እቲ ቀዳማይ ንሪኦ ሓደ ወዲ ካባኺ ዝደልዮ ናብ ካሊእ ጓል ኣንስተይቲ ንኸይርኢ ዝገብሮን ምስ ካሊእ ጓል ኣንስተይቲ ንኸየወዳድረኪ ዝገብሮ ነገር ፍልጠትኪ እዩ። ፍልጠት ሰባት ምሳና ንክኾኑ ሓቢሮምና ግዘ ንክሕልፉ ዝገብር ነገር እዩ። ብዙሕ ኣድህቦ ኣይንህቦን ኢና። ኣብዝሓ ደቂ ኣንስትዮ ዕድመኽን ንፍቕሪ ምስ በጽሐ ገጽክን ክጽብቕ እንተሎ፣ ሰውነትክን ሰሓባይ ክኸውን እንተሎ፣ ብበዝሒ ክትድነቓ እንተለኽን እዚ ጥራሕ እኹል ይመስለክን እዩ። ኮይኑ ግና እዚ ዓብዪ ጌጋ እዩ። ጽብቕቲ ኢኺ ዝብሉኺ ሰባት ከየስንፉኺ ተጠንቀቒ። ምኽንያቱ እንታይ እዩ? ጽባቐ ንብሎ ውሽጣዊ እውን ስለ ዝኾነ እዩ። ንስኺ ምስ ወዲ ኮፍ ኢልኪ ተዕልልዮ ሓሳብ እንተዘይሃልዩኪ ሓቢርኩም ግዘ ክተሕልፉ ኣይትኽእሉን። ደቂ ተባዕትዮ ድማ ዕላል ጸወታ ይደልዩ እዮም። ዝኾነ ይኹን ሓሳብ ዕሙቕ ዝበለ ዕላል ክተዕልሉ እንተዘይክኢልኩም ምሳኺ ግዘ ከሕልፍ ኣይደሊን። ምሳኺ ዘዕልሎ ቁሩብ ኮይኑ ምስ ካልኦት ዘዕልሎ ዝበዝሐ እንተኾይኑ ግዚኡ ምስኦም እዩ ዘሕልፍ። ስለዝኾነ ፈላጥ ኩኒ። ንፍልጠትኪ በብመዓልቲ ክተዕብዮ ኣለኪ። ዝሓዝክዎ እኹል እዩ፣ ብዛዕባ እዚ እንተፈሊጠ ይኣኽለኒ እዩ ኢልኪ ምሕሳብ ጌጋ እዩ። ዝኾነ ይኹን ፍልጠት ምስ ብዙሓት ሰባት ንክትረዳድኢ፣ ብሉጽ ርክብ ንክህልወኪ ዝሕግዝ እምበር ዝጎድእ ፍልጠት የለን። ስለዝኾነ ኣንብቢ፣ ዝተፈላለዩ ኢንፎርሜሽናት ኣክቢ፣ ኣብ ዘይትፈልጥዮም ነገራት ግዘን ኣድህቦን ሃቢ፣ ፍልጠትኪ ኣስፍሒ። እንተዘይኮይኑ ንሰውነትኪ ጥራሕ ኢሉ ምሳኺ ክኸውን ይኽእል እምበር ሓቢሩኪ ክቕጽል ኣይሓስብን። ደቂ ተባዕትዮ እውን ልክዕ ከማኽን ከም ደቂ ኣንስትዮ ምስ ኣዕርኽቶም ብዛዕባ ኣፍቃሪቶም የዕልሉ እዮም። ዘለኪ ፍልጠት ዘየዕግቦ እንተኾይኑ ምስ ኣዕርኽቱ ኣየዕልሎን፣ ምሳኺ እውን ኣይጸንሕን። ናትኪ ፍልጠት ዘሕፍሮ እዩ ዝመስሎ። ፍልጠትኪ ብሉጽ እንተኾይኑ ግና ኣዕርኽቱ ንኽፈልጡኺ ሓቢሮም ግዘ ንኽተሕልፉ እውን ይደሊ እዩ። ብተዕልልዮ ነገር ስለ ዝዓግብ ኣዕርኽቱ እውን ክድነቑልኪ ይደሊ እዩ። ኣዕርኽቱ ክፈትዉኺ እንተለዉ ድማ ዝበለጸ ይፈትወኪ እዩ። ስለዝኾነ በብመዓልቲ ንፍልጠትኪ ክተዕብዪ ክትጽዕሪ ኣለኪ። ኣብ መበል ካልኣይ ንሪኦ ኣፍቃሪኺ ክህልወኪ ዝደልዮ ነገር ድማ መዐቀኒ ወይ ድማ ዓቐን እንተሃልዩኪ እዩ። እዚ ማለት ንኣብነት ናብ ዝተፈላለዩ ቦታታት ሰባት ክወስዱኺ ይኽእሉ እዮም። ምስኡ እውን ብተመሳሳሊ ክትከዲ ትኽእሊ ኢኺ። ግና ነዚ ነገር እዚ ኣይደልዮን፣ እዚ ነገር ንዓይ ኣይምጥነንን፣ እዚ ናተይ ቦታ ኣይኮነን ክትብሊ ኣለኪ። ሱቕ ኢልኪ ንሰብ ክተሐጉሲ ጥራሕ ኢልኪ ኩሉ ነገር ክትገብሪ የብልክን። ንሰብ ክተሐጉሲ ኢልኪ ኩሉ ነገር ትገብርዮ እንተኾይንኪ፣ ናብ ኩሉ ቦታታት ትርከቢ እንተኾይንክን ንመንነትኪ ክፈልጥ ኣይኽእልን ወይ ድማ ሓደ ዓይነት ስለ ትኾንዮ ንዓኺ ዝተፈለየ ፍትወት ኣይህልዎን። ስለዝኾነ ንኹሉ ነገር ኣይትግበሪ፣ ናብ ኩሉ ቦታታት ኣይትረኸቢ፣ መንነትኪ ኣፍልጥዮ። ትፈትውዮን ትጸልእዮን ዝግብኣክን ዘይግብኣክን ነገራት ክትፈልጢ ኣለኪ። ዓቐን ዘለዋ ጓል ኣንስተይቲ ክትኮኒ ኣለኪ። ኣብ መበል ሳልሳይ ንሪኦ ኣፍቃሪኺ ክህልወኪ ዝደልዮ ነገር ናብ ካሊእ ጓል ኣንስተይቲ ንኸይርኢ ዝገብሮ ድማ ብተፈጥሮ ትጋየጽ ጓል ኣንስተይቲ እዩ፣ ወይ ድማ ናቹራሊ ጽባቐ ጥራሕ ክህልዋ ትደሊ ጓል ኣንስተይቲ እዩ። ነዚ ክብል እንተለኹ ብዙሓት ደቂ ኣንስትዮ ደስ ዘይከብለክን ይኽእል እዩ። ኮይኑ ግና ብዙሓት ደቂ ተባዕትዮ ኣብዚሓ ሜካፕ ትጥቀም ጓል ኣንስተይቲ ኮንፊደንስ ከም ዘይብላ ገይሮም ይሓስቡ እዮም። ንገጻ ብሜክኣፕ ክትሽፍኖ ትደሊ ዘላ ንምንታይ እዩ? ኣብ ደጋዊ ጽባቐኣ ትጭነቕ፣ ውሽጣ ጥርሑ ስለ ዝኾነ ድዩ? ኢሎም ክሓስቡ ይኽእሉ እዮም። ነዚ ክብል እንከለኹ ሜካፕ ሕማቕ እዩ ማለተይ ኣይኮነን። ኮይኑ ግና ምኽንያት ክህልዎ ኣለዎ። ኩሉ ሻዕ ሜካፕ ምግባር ንመንነትኪ ይሓብኦ እዩ። ኮንፊደንስ ከም ዘይብልኪ እውን ዝሕብር እዩ። ደቂ ተባዕትዮ ኣብዚሓ ሜካፕ ካብ ትገብር ጓል ኣንስተይቲ ፈጺማ ዘይትገብር ጓል ኣንስተይቲ ንመርጽ ኢና። ስለ ዝኾነ መዓልታዊ ሜካፕ ምግባር ንጥዕናኽን እውን ጽቡቕ ኣይኮነን። ብተወሳኺ ድማ ነፍቃሪኺ ሓቢርኪ ንዘሎ ሰብ ዝሕብሮ ዝተጋገየ መልእኽቲ ኣሎ። ስለ ዝኾነ ተፈጥሮኣዊ ጽባቐኺ እመንሉ፣ ሜካፕ ኣይተብዝሒ። ኣብ መበል ራብዓይ ንሪኦ ኣፍቃሪኺ ክህልወኪ ዝደልዮ ክትኮንሉ ዝደልዮ ድማ ለባም ጓል ኣንስተይቲ እዩ። ደቂ ተባዕትዮ ለባም ጓል ኣንስተይቲ ንፈቱ ኢና። ትዛረብዮ ነገር ደስ ዝብል፣ ናብ ኣእምሮ ዝኣቱ፣ እንዳሓሰቦ ዝውዕል ናይ ለባም ዕላል እንተዕሊልክዮ ፍትወቱ ንኽውስኽ ይገብር እዩ። ስለ ዝኾነ ዕድመና ከይዱ እዩ፣ ደቂ ተባዕትዮ ኣይደልዩናን ኢልክን ትሓስባ ደቂ ኣንስትዮ ትጋገያ ኣለኽን ኢኽን። ደቂ ተባዕትዮ ለባም ጓል ኣንስተይቲ ይፈትዉ እዮም። ለባምነት ዝመጽእ ድማ ሓደ ምስ ዕድመ ስለ ዝኸውን ኣይትተሓብኣ፣ ክትሻቐላ እውን የብልክንን። ዕድመ ብዙሕ ነገር የምህር እዩ፣ ብዙሕ ትምህርቲ ይህብ እዩ። ለባም ዝገብረክን እውን ስለ ዝኾነ፣ እዚ ድማ ደቂ ተባዕትዮ ዝደልይዎ እዩ። ኩሉ ወዲ ጸወታን ሰሓቕን ጥራሕ ኣይደልን። ንዓኺ ኣገዳሲ ዕላል ከዕልለኪ ይደሊ እዩ። ካባኺ ትምህርቲ ክወስድ እውን ይደሊ እዩ። እዚ ድማ ብዕድመን ብናይ ህይወት ትምህርትን ትረኽብዮ ስለ ዝኾነ ለባም ኩኒ፣ ብዕድመኺ እውን ኣይትሻቐሊ። ኣብ መበል ሓምሻይ ንሪኦ ደቂ ተባዕትዮ ካባኽን ዝደልይዎ ነገር ድማ ተጻዋትነትኪ እዩ። ብፍላይ ኣብ ገዛኺ ምስ መሓዙትኪ ክትኮኒ እንተለኺ ትገብርዮ ፍልይ ዝበለ ዩኒክ ነገር ኣሎ። ኮይኑ ግና ምስ ደቂ ተባዕትዮ ክትፋለጣ እንተለኽን ትሓብኦኦ ትጥንቀቓሉ ነገር ክኸውን ይኽእል እዩ። ኣብ ቅድሚ ሰብ ኣይበሃልን፣ ከምዚ ኣይግበርን ኢልክን ክትሓስብኦ የብልክንን። እዚ ዓብዪ ጌጋ እዩ። ምኽንያቱ እንታይ እዩ? ደቂ ተባዕትዮ ኩለን ደቂ ኣንስትዮ ሓደ ዓይነት እየን ኢሎም ክሓስቡ ኣይደልዩን። ቅድሚ ሕዚ ምስኡ ካብ ዝነበረት ጓል ኣንስተይቲ ዝተፈለኺ ክትኮኒ ኣለኪ። ናቹራሊ ኩሉ ሰብ ናይ ባዕሉ ዝኾነ ፍልይ ዝበለ ዩኒክ ነገር ኣለዎ። ሜይቢ ዘስሕቕ ንኻልኦት እውን ዘግርም ክኸውን ይኽእል እዩ። ኮይኑ ግና ዘሕፍር እዩ ኢልኪ ኣይትሕብእዮ። እዚ ዝተፈለየ ዝበልክዮ ነገር ከድንቐልኪ ስለ ዝኽእል፣ ስለ ዝኾነ ፍልይ ዝበለ ነገርክን ክትሓብኣ ኖርማል ክትመስላ ኣይትሞክራ። ንባዕልኽን ኩና። ኣብ መበል ሻድሻይን ናይ መወዳእታን ንሪኦ ደቂ ተባዕትዮ ብጣዕሚ ንፈትዎ ነገር ድማ ትሕትና እዩ። ትሕትና ዘለዋ ጓል ኣንስተይቲ ናይ ኩሉ ሰብ ልቢ ትስዕር እያ። ብዙሕ ዕላል ዘይትኽእል ጓል ኣንስተይቲ ብትሕትናኣ ናይ ብዙሓት ደቂ ተባዕትዮ ልቢ ትሰርቕ እያ። ምኽንያቱ እንታይ እዩ? ትሕትና ብሉጽ መፍትሕ ስለ ዝኾነ እዩ። ትሕትና ስዕረት ኣይኮነን፣ የግዳስ ብሉጽ ህይወት ንኽህልወክን ዝገብረክን እምበር። ሓቢሩክን ዘሎ ወዲ ዋላ ይጋገ ዋላ ትኽክል ይኹን፣ ብትሕትና ተዘራርብዮ እንተኾይንኪ፣ ገዲፉኪ ንክኸይድ ዝገብር ብዙሕ ነገራት ዋላ እንተሃለወ እውን ትሕትናኺ ይመልሶ እዩ። ንዓኣ ከመይ ገይረ ክገድፋ? ጥዕይቲ ምስኪን ሰብ እያ ክብል እዩ። ካብ ምንም ነገር ንላዕሊ ንልቡ ዝገዝኦ ትሕትናኺ እዩ። እሞ ትሕትና ይሃልኺ። እዘን ሽዱሽተ ብሉጻት ነገራት እንተገይርክን፣ ኣፍቃሪኺ ወይ ድማ በዓል ገዛኺ ካባኺ ወጻኢ ካሊእ ጓል ኣንስተይቲ ኣይርእይን። ነዚ ኢለ ናይ ሎማዓንቲ መደበይ በዚ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሳብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ክተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት ሰባት በጺሑ ብዙሓት ኣሕዋትና ትምህርቲ ንኽወስዳሉ ላይክ፣ ሼር ምግባርኩም ኣይትረስዑ። ሓሳብ ርእይቶኹም ብኮሜንት ኣብጽሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። የቐንየለይ።